ወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም አቦታተይ ካህናት አሕዋተይ ዲያቆናት አቦታት አዴታት ኩላትኩም በናይ እግዚአብሔር ስም ከመይ ሓዲርኩም ከመይ ውዒልኩም ከመይ ትኾኑ አሜን። እግዚአብሔር አምላኽና እግዚአብሔር ፈጣሪና እግዚአብሔር መራሒና አብዙ ወዓልናዮ እናወዓለ አብዙ ሓደርናዮ እናሓደረ አብዙ ኸድናዮ እናኸደ እንበልዖን እንሰትዮን እናባረኸ እናቀደሰ ከም ሓጢአትና ብዙሓት ከይተጸባጸበ ከም ምሕረቱን ከም ረድኤቱን ላውዙ ናይ ቅዱስ ሊቀ መላእክት ቅዱስ ሚካኤል ክብረ በዓል እንኳን በሰላም አብጽሐና አብጽሐኩም። እግዚአብሔር ናይ መልአኹ በረከት ረድኤት ፍቅር ሰላም እግዚአብሔር አምላኽ ይሕድረልና አሜን። አብዘ ፍጥረት ምዕራፍ 23 ፍቅዲ 20 ዘሎ ቃል እንደ እግዚአብሔር ፍቃድ ርእስ ጌርና ክንመሃሪና እዚ ቃል እዚ እግዚአብሔር አምላኽና ተናገሮ ቃል እዩ። መልአኹ ቅድሜኻ ክልኸልካኤ ናፍቱ ደለኻዮ ቦታውን ክመርሐካ እዩ ብሰላም ደግሞ ክትበጽሕ ክገብረካ እዩ። መልአኹ ሊኸልካ ኣለኹ ልትመልአኹውን ከይትሕዝኖ ኩሉ ነገር ዝብለካ ግበር ስማዕ። እንተ ሕዚንካዮ እሱውን ይቕር ኣይብለካን እዩ። ስመይ ኣብኡ ተጻሒፉ እዩ። ስለ ቃሉ እግዚአብሔር አምላኽ ዝተመስገነ ዝተባረኸ ይኹን። እዚ ቃል እዚ ተናገሮ መድኃኔ ዓለም ሰማይን ምድርን ዝፈጠረ ዓለማት በሙሉ ዝፈጠረ አምላኽና እግዚአብሔር እዩ። ንሕና ኣብ እንኸዶ ኣብ እንስደዶ ኣብ እንገብሮ ኩሉ እግዚአብሔር ፈጣሪና መራሒ ይገብረልና። መራሒና ደሞ ቅዱስ ሚካኤል እዩ። እዚ መልአኽ እዚ ኩሉ ግዜ ክመርሕና ከሎ ኩሉ ግዜ ምሳና ክኸውን ከሎ ንሕና ደግሞ ናይ መልአኽ ድምፂ ክንሰምዕ ይግባእ ማለት እዩ። ስለዚ ኣይንሰምዕን ኢና እንተይልና ግን ትመልአኽ እውን ይቅር ይብለናን እዩ። ምክንያቱ ትዝሓሰብናዮ ከይፈጸምናዮ ይቋረጽ፣ ንሓምም ንመውት ንዕንቀፍ መንከራ ይገጥመና ማለት እዩ። ስለዚ እዚ ከይኸውን ትመልአኽ ዝብለካ ብምሉእ ስማዕ ይብለና ኣሎ እሞ መላእክት ክንሰምዖም ይግባእ፣ መላእክትን ክነኽብር ይግባእ፣ መላእክትን ክንስዕቦም ይግባእ ማለት እዩ። ልበ አምላኽ ዳዊት ስለ መላእክት ክዛረብ ከሎ ከምዚ ይብል ይተአየን መልአከ እግዚአብሔር አውደሙ ለእለ ይፈርህዎ ወያድህነሙ ይብል። ተአየን መልአከ እግዚአብሔር መልአኽን እግዚአብሔርን ኣብ ዝፈርሑ ክርስቲያን ዝርያ ይሰፍር ከምኡ ድማ የድሕኖም ይብል። ኣብ ዝሓደርዎ ይሓድር፣ ኣብ ዝውዕልዎ ይውዕል፣ ኣብ ዝኸድዎ ይኸይድ፣ ኣብ ዝእከብዎ ይእከብ፣ ምስኦም ኩሉ ግዜ ይነብር፣ ከምኡ ድማ ይመርሖም፣ ካብ ሕማቕ ነገር ደሞ የጓንፎምን የድሕኖምን ይብል። ካብ ሞት ካብ ቸነፈር ካብ መከራ ካብ ስቃይ ደሞ የድሕኖም ይብል መልአከ እግዚአብሔር። ስለዚ እዚ መልአኽ እዚ ቅዱስ ሚካኤል እዩ። ቅዱስ ሚካኤል መልአከ ኃይል፣ መልአከ ብርሃናት፣ መልአከ ስልጣናት፣ መልአከ ምሕረት ተባሂሉ ይጽዋዕ። ስለዚ እዚ መልአኽ እዚ ኣብ ዝፈርሑ ኩሉ ይሓድር ይብል ማለት እዩ። ፈሪሃ እግዚአብሔር ዘለዎም እንክንምልከት ከለና ኣብ ሓዋርያት ምዕራፍ 10 ካብ ፍቅዲ 1 ዘሎ ሃይለ ቃል ከምዚ ይብል። እዚ ቃል እዚ ደሞ ናብ ቆርኔሌዎስ ዝተባሃለ ሓደ ናይ ይሁድ ሃለቃ ሚእቲ ነበረ ይብል።
زهالك مئتي قرنليوس بجزيو بقتري كم سرعتون كم حق أيهود زفرد نايمشت كون كله دغمو ناب እግዚአብሔር ጽጽት ዝጠሞዩን ዝሐዘኑን ደግሞ ምጽዋትን ዝህብ ርህሩህ ልቡ ትሑት ዝኾነ ሰብ ነበረ ይብል ምክንያቱም እግዚአብሔር ይርኢ ልበሰብ ሰብ ይርኢ ገጸሰብ እግዚአብሔር ይርኢ ልበሰብ ይብል እግዚአብሔር አምላክ ልብን ኮላሊትን የሚመረምር አምላክና እግዚአብሔር ቆርኔሌዎስ ልቡን ረአየ ትሕትናን ረአየ የዋህነቱን ረአየ ምጽዋቱን ረአየ ናብ ቆርኔሌዎስ ደግሞ መልአከ እግዚአብሔር ቅዱስ ሚካኤል ላአኸሉ ቆርኔሌዎስ አው ጸሎትና ጸለየና አለው መልአክ አው ቅድሚቱ ተጠበለ ግርሙ ዘፍረህ ከም ፀሐይ ዘንጸባርቕ መጎሰ ግርማው ዘንቀጥቀጥን ዘፍርሕን ቆርኔሌዎስ ምስርዮ ደንገጸ ወደቀ እግዚአብሔር ደግሞ ፍርሐቱ ረሐቀሉ ቆርኔሌዎስ ተንስእ በርትዕ ዓጆኻ ተልዓል በሎ መኒኻ ስኻ ጎይታይ ኢሉ ቆርኔሌዎስ ተዛረበ ኣነ ኣብ ቅድሚ እግዚአብሔር ጠጠው ዝብል ናብ ሰባት ምሕረት ዘለኣኽ ቅዱስ ሚካኤል እየ ዓጆኻ ደስ ይበልካ ምጽዋትካን ጸሎትካን እግዚአብሔር አምላክ ሰሚዑ ወሎ ስለዚህ አብ ሊቀ ካህናት ጴጥሮስ ተባለ በእንግድነት አው ስምዖን ተቀሚጠሎ ስለዚህ ከይካ እሱ ናብ ገዛኻ አምፀዮ እሱ ዝብለካ ደግሞ ስማዕ ዝብል ቃል ተናገሮ ማሕዋተይ ቆርኔሌዎስ ኣብ ጸሎት ስፍሩን ሃለወ ሎሚ እንደኢና ናብ ጸሎት እንብገስ እንደኢና እግዚአብሔር አምላክ ኣብ ገዛና ከነድቀስን ከነላዓለን ንጸሊ እንደኢና ዘለና ስለዚህ ክንሓስብ ይግባ ቆርኔሌዎስ ኣብ ገዙ ጸሎት ኣብ ጽልየሉ ሰዓት እዩ ስለዚህ ትዝገብሮ ዝነበረስ ልገሳን ሰናይ ነገር ሰርሕ ነበረ መልአከ እግዚአብሔር መጽኡ ደስ ይበልካ ኮሎና ንምልከት ስለዚህ ናይ ቆርኔሌዎስ ስራሕ ክንሰርሕ ይግባ ዝጠሞዩ ክንሕገዝ ይግባ ዝወደቁ ክነልዕል ይግባ ዝሓዘኑን ዝበኸዩን ደግሞ ክነረጋግእ ይግባ ኣብ ጥሜትን ኣብ መከራን ዘለው ዳቦ ክንብሎም ይግባ ሽራፍ እንጀራ ክንብሎም ይግባ ኣብ እስር ዘለው ደግሞ ክንጥይቅ ክንሓተሎም ይግባ ስለዚህ ስለ ሰብ ኩሉ ግዜ ክንሓዝንን ክንትክዝን ይግባ ስለዚህ ፈሪሃ እግዚአብሔር ኣብ ውሽጥና የዋህነት ክነብር ይግባ ጭካኔ አይድልን ይልወድሰብ ልወድሰብ ጭካኔ ከይኾነ ርህራሄ እዩ እግዚአብሔር ዘምህረና ሃፍትናውን ርህራሄ እዩ እግዚአብሔር ዝገደፈልና ከመቦና ከም ቆርኔሌዎስ የዋሃን ርህራን ክንኸውን ይግባ ምእንታን ቅዱስ ሚካኤል ሰላም ንዓኻትኩም ይኹን ምጽዋትኩምን ጸሎትኩምን የዋህነትኩምን ተሰምዒልኩም ኣለሞ ደስ ይበልኩም ኢሉ ምስራት ከስምዕልና ናቱ ቅዱስ ፈቃድ ይኹነልና አሜን ካውዚ በመቅጻል ቆርኔሌዎስ ካፍቶም ወታደራት ክልተ ካፍቱ ዘማኽሮ ዝነበረ ደግሞ ሓደ ብምግባር ሰለስተ ሰባት ናብ ኢዮጴ ናብ ፈሓቂኡ ተላኣኹ ኣብ ኢዮጴ መስኸዱ ኣውዚ ይሁዳ ስምዖን ገዛ ምክንያቱ ጴጥሮስ ተባለ ሊቀ ካህናት ኣውዚ ስለ ዘሎ እሱ ደግሞ ቆርኔሌዎስ ጸዊዕዎ ስለዚህ በእንግድነት ክንወስዶ ደሊና እናወሉ መጹ አው ሰዓት እዚ ኣብዛ ሰዓት ዛ ተመሳሳሊ ሰዓት ጴጥሮስ ካልኣይ ጊዜ ተመስጦ መጾሞ ጴጥሮስ ዞም መጽዮም ዘለው ከይተጠራጠርካ ከይፈንፈንካ مساعتهم كيد بلو تملكت انجلي حواتي مجمريا سلسته زج نصلا مجمريا تصلي زنبره كاب سماي عبي نصلا كاب سماي ورده اربعه محاورات زلوهم دغمو او لممزلو نبرو ጴጥሮስ ጠሚ ነበረ ቃል ደግሞ ካብዚያቶም ሓሪድካ ብላዕ ዝብሎ ቃል መጸ
ጴጥሮስ ደግሞ አነ ርኩስ ነገር አጸያፍ ነገር በሊዐ ይፈልጥን እየ ክብል ከሎ ኢና ንምልከት እዚ ነገር እዚ ሰለስተ ግዜ ኾነ ጴጥሮስ ሓሪዱ እውን ይበልዕን ትነጸላና ቶም እንስሳታት ኩሎም ናብ ሰማይ ተሰሓበ ይብል አው ሰዓት እዚ ካልኣይ ደረጃ ተመስጦ ክመጾ ከሎ እሞም በአርከስ ዘመጽዮም ዘለው ሰለስተ ሰባት ከይተጸየፍካዮም ርኹሳት እዮም ከይበልካ ከይተጠራጠርካ ምስኣቶም ኪድ በሎ እሞም በአርከስ ቶም እንስሳ አፍቶ ዓረባ ለመም ኢሎም ዝነበሩ እዞም ሰባት እዚኦም እዮም ዘይኣማንያን ግን ደቂ አዳም ዝኾኑ ፍጡራት ናይ እግዚአብሔር ግን ዘይኣማንያን ዝኾኑ ሰባት እዮም ማለት ምሳሌነቱ እዚ ቶም እንስሳት ተባሉ ናይ ቆርኔሌዎስና ናይ ቆርኔሌዎስ ሰባት እዮም ማለት ልብ በሉ ሕዋተይ ከይንታለን አው ሰዓት እዚ ብዙሓት ብዛ ቃል እዚኣ ስለዚ ርኹስ ነገር የለና ተባለ ኩሉ ዝብልዕሉ ስጋ ዋላ ጊመል ይኹን ዋላ ሓሰማ ይኹን ዋላ ኩሉ ነገር ዝብልዕሉ እዩ ዘለው ሰዓት እዚ ማለት እዩ ስለዚ እዚ ደግሞ ስሕተት እዩ ጴጥሮስ ልቶም እንስሳ ክበልዕ ከይኾነ ምሳሌነት እዩ ዘምሮ ዘሎ ከምዚኦም እንስሳ ማለት ፍጡራት እዮም ናይ እግዚአብሔር ፍጡራት ሰባት ከምኒ በዓል ቆርኔሌዎስ ዝመሰሉ ሰባት እዮም ማለት እዩ ስለዚ ከይፈንፈንካዮም ይብለሎ ተመሳሳሊ ቃል እዩ እዚ አጸያፍ ነገር በሊዐ አይፈልጥን እየ ክብሎ ከሎ እግዚአብሔር ኣብ ካልኣይ ደረጃ ደግሞ ከይተጸየፍካ እግዚአብሔር ዝቀደሶ እግዚአብሔር ዘንጽሖ ስኻ አይተርክሶን ኢኻ ይብለሎ ካልኣይ ግዜ ስለዚ ጴጥሮስ ነገር እዚ እሞ ዝረኽቦ ዞም ሰባት እዚኦም እዮም ብማለት ኣብ ልቡ ብምሕሳብ ምዞም ሰለስተ እዚኦም ከይተጠራጠረ ናብ ቆርኔሌዎስ ገዛ ተጓዓዘ አው ብምኻድ ቆርኔሌዎስና ናይ ቆርኔሌዎስ ቤተሰብ ወታደራትና ዘመዱ ሕዋቱ ኩሎም አው ተኣኪቦም ረኸቦም ምስ በጽሐ ከዓ ቆርኔሌዎስ ናብ ጴጥሮስ እግሪ ወዲቑ ሰገደሉ ጴጥሮስ ከዓ ኣነ እውን ከማኻ ሰብ እየ እሞ ኣይትስገደለይ በሎ ስለዚ ፀዊዕኻ ንለኻ እንሆ እንታይ ክብል እንታይ ክሰምዐካ በሎ እወ ራእይ ርኤ ነይረ እዚ ራእይ ደግሞ ኣብ ጸሎተይ ግዜ ነይሩ መልአኽ እግዚአብሔር እውን ተገለጸለይ ምጽዋትካን ጸሎትካን ተሰሚዕልካ ኣሎሞ ኣብ ስምዖን ቆርበት ፈሓቂኡ ብንግድነት ተቐመጠ ጴጥሮስ ዝበሃል ኣሎ እሱ ናብ ገዛኻ ኣምፀዮ እሱ ዝብለካ ደሞ ስማዕ በለኒ ኣነ ደግሞ ካብዞም ዝኣምኖም ወታደራት ክልተ ኣብዘም ማኽረኒ ዝኣምኖ ደግሞ ሓደ ሰለስተ ብምግባር ናባኻ ለኣኩ ስኻ ደሞ መጻኻ ብምምጻኻ ደሞ ጽቡቕ ነገር ገበርካ ንሕና ደግሞ ኣውዚ ኣለና ተዛረበና ኣስተምረና ምኸረና በሎ ብጣዕሚ ዝገርም ነገር እዩ ስለዚ ጴጥሮስ ኣውዚ ጉዳይ እዚ እናተደነቐ ብናይ እግዚአብሔር ስራሕ እናተገረመ ስለ ኢየሱስ ክርስቶስ ከስተምሮም ካብ ሰማያት ወሪዱ ካብ ድንግል ማርያም ተወሊዱ በእደ ዮሐንስ ተጠሚቁ በአይሁድ ክቅጥቀጥን ክስቀልን እንከሎ ሞትን ትንሣኤውን እናነገሮም እናሃለወ ለኹላቶም ደሞ መንፈስ ቅዱስ ከም ልክዕ ለሐዋርያት ከም ዘወረደሎም ንኣቶም ክወርደሎም እውን ረአየ እምበኣርከስ መንፈስ ቅዱስ ካወረደሎም በአብን በወልድን በመንፈስ ቅዱስ ስምን ዘይጥመቁ መን ይኽልክሎም በማለት ሁሉም አጥመቆም በለ ናው ክርስቶስ በክርስቶስ ክርስቲያን በወልድ ውልደ ብርሃን ሰየሙም ስለ ቃሉ እግዚአብሔር አምላክ ተመስገነ ይሁን ስለዚህ እዚ ቆርኔሌዎስ ዝረኸቦ ጸጋ ሕዋተይ ብጾምን ጸሎትን በምጽዋትን በመብዝሑ እዩ ስለዚህ እሕና ክርስቲያን ደግሞ እዚ ቅዱስ ዓለማዚ ኩላትና ክንሰርሕ ይግባእ ስለ ቃሉ እግዚአብሔር አምላክ ተመስገነ ይሁን አሜን እዚ ጥራህ ይኾነ ዳንኤል ኣብ ጸባን ኣብ መከራን ኣብ ጭንቅን ኣብ ዘለዎ ጊዜ ኣብ ዝነበረሉ ጊዜ ጾመ ጸለየ ጾሙ ምስወደአ ደግሞ መልአኩ ቅዱስ ሚካኤል ክረድኦ ከሎ ኢና ንምልከት እቲ ዝነበረ ጸባን መከራን ደግሞ በኃይል እግዚአብሔር ዳንኤል አሸነፈ ያለ ቅዱስ ሚካኤል ዝሕግዘንውን የለን ክብል እንምልከት ምክንያቱም ቅዱስ ሚካኤል ካብ እግዚአብሔር ተላይኹ መጽኡ ስለዘድሕኖ ስለዝሐገዞ
ያለ ቅዱስ ሚካኤል ዝሕግዘን የለን ምንባርከስ ጸበባን መከራን ስቃይን ሞትን ደግሞ እግዚአብሔር አምላኽ ካባና ከርሕቀልና ተኮይኑ አው ዝሕጂ ግዜ ንሪኦ ዘለና በሃገርና ዘሎ መከራን ሞትን ጦርነትን ስደትን እስርን ዝኩሉ ፈተናና መከራ ንሪኦ ኣለና ብሓጢአትና ብዙሓት እዩ ስለዚ ክንጽሊ ይግባእ ስለዚ ክጽሊ ይግባእ አቦታት ክንጽሊ ይግባእ أحوات كنصلي قبا كلاتنا بفقرن بسلامن إلي تتحيزنا كنصلي قبا اقدونا أنا بإግዚአብሔር كنزرقحي قبا كننبعي قبا سواء صوم كنتحزي قبا أبسني صوم يأتلو ناي نبيات صوم يأتلو صوم لدت سلازي كلاتنا خد صوم يقبا أو صوم زي لبنا خفيفنا أنا بإግዚአብሔር كنصلي انتهالنا እግዚአብሔር አምላኽ መላኹ ልኢኹ ዘይድሕኖ ነገር የለን ኣብ ሃገርና ተደቂኑ ዘሎ ናይ ሞት ድግስ ኩሉ እግዚአብሔር አምላኽ ትሞት ናብ ደስታ ተሓዘን ናብ ዕልልታ እግዚአብሔር ተጸልማት ናብ ብርሃን ይቀይረልና እዩ ለእግዚአብሔር ሳኖ ነገር የለን በሰብ ዘይኸውን ሁሉ ለእግዚአብሔር ግን ይኸውን እዩ ለሰብ ዘይካሎ ለእግዚአብሔር ግን ይካለ እዩ ለዚህ ነብዩ ኢሳይያስ ምዕራፍ 1 ፍቅደ 5 ክንረከለና ከምዚ ዝብል ሓጢአትኩምን መከራኹምን ከም ደም እንተቀይሑ ከም በረዶ ጻዕድን ክገብረኩም እየ እሺ ተይልኩም በረከት በልዒኹም እምቢ ተይልኩም ግን ሰይፍ ክበልዕኩም እዩ ዝብሎ ለዚ እዩ ሕዋተየ ስለዚ እሺ እንተይልና ኣብ ጾም እንተተወሲና እሺ እንተይልና بفقري ናብ ፍቅርን ናብ ዕርቅን እንተምርሒና እሺ እንተይልና إدنا ناب እግዚአብሔር እንተዘርጊሕና ብርክና ናብ እግዚአብሔር እንተተበርኪኹ እግዚአብሔር አምላኽ ኩሉ መሻት ኩሉ እንደልዮ ነገር እግዚአብሔር አምላኽ ይበና ማለት እዩ ለዚህ እዩ ኣብ ማቴዎስ ወንጌል ምዕራፍ 7 ካብ ፍቅዲ 14 ዘሎ ሃይለ ቃል ከለና አንኳሓኩሑ ክኽፈተልኩም እዩ ለምኑ ክትባሃው ኢኹም ድለዩ ክትረኽቡ ኢኹም ዝብሎ ቃል ለዚህ እዩ ስለዚህ انت كحكينا خفتلنا انت ليلنا كنركب انت خوينا انت لمينا دغمو نلمنا ملسي بركات كنركب انت خوينا ناب እግዚአብሔር نملس نبي እግዚአብሔር كزارب كلو እግዚአብሔር سبيرنا اي دمو اسلمو يملسلنا نعنا نواي تملسو حاتياتكم انت بزيحو انا دغمو نصا كغوركم يبل እግዚአብሔር سنه ስለዚህ انت ايزبل لبكم بري خدانكم من اي تقددو يبل مات نبي እግዚአብሔር لبهم بر خدانكم أي تقدروا خدان مقدارك يا خنسي وش تناخن قدد يجبا لتعصوا لبك نخفته يجبا لتعصوا لب نايقيم لب قديدنا خندوله يجبا ناي فقر لبي كنا تولي يجبا سلازي حواتي لو ميتري وزن لهم قدوس بعال ناي قدوس ميكائيل بعاليو سلازي بعال زي دغمو ناي باهيران ون زترغيو باهيران كموتنا هيوت زغيرلو قدس ميكائيل زنقرلو عبي بعاليو سلازي ناي باهيرانن كموتنا هيوت زغيره እግዚአብሔር አምላኽ ናትና ደግሞ كموتنا هيوت يغيرلنا كم مكرا ናብ ደስታ ይቀይረልና ካብ ሓዘን ናብ ስሓቅ ይቀይረልና ለሃገርና ፍጹም ሰላም እግዚአብሔር አምላኽ ካብ ሰማይ ላአኸልና ለኩሉ ዓለም ደግሞ ሰላም እግዚአብሔር አምላኽ يأذلنا ناي قدس ميكائيل بركة رديت يحضرلنا سلازي كلاتكم حواتي ملاغو قدوس ميكائيل نابتخدو سفراق مرحكم يو سلازي لملاغو أخبرو سلازي لملاغو سمعو انبيتايلكم الجن تملاغو نيقر عيب لكم يو يبلنا له سلازي ملاغو سمعنا نساعتنا سقالنا دو متقبلنا ناي منغست وراس تكغبرنا ناي እግዚአብሔር ቅዱስ ፈቃድ ይሁን እዚያ ደግሞ ሰብስክራይብ ግወሪያኹም ዘምደቀይ አነውን ከስተመር ስለዝደሊ ያው መንፈሳዊ ህይወት ከመር ስለዝደሊ እዚያ